ባይቶ ሽወደን ድሕሪ ምቋም ሓድሽ መንግስቲ ፈላማይ ክትዕ ፖለቲካዊ ሰልፍታት ኣተኣናጊዱ። መንግስቲ ፈረንሳ ንፈረንሳውያን ዜግነት ዘለዎም ኣባላት ዳዒሽ ካብ ሶርያ ክምለሱ ከፍቅድ ከም ዝኾነ ተሓቢሩ። ሰላም ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ ካብ ክፍሊ ኣገልግሎት ቋንቋ ትግርኛ እዩ። መሓር ብርሃም ንሎሚ ዝተዳለዉ ዜናታት ሒዘልኩም ቀሪበ ኣለኹ። ዜናታት ብዝርዝር። ባይቶ ሽወደን ድሕሪ ምቋም መንግስቲ ፈላማይ ክትዕ ፖለቲካዊ ሰልፍታት ኣተኣናጊዱ። ባይቶ ሽወደን ኣብዚ ሰሙን እዚ ኣብ ዘካየዶ ፈላማይ ክትዕ ፖለቲካውያን ሰልፍታት፣ ሽወደን ድሕሪ እቲ ብስምምዕ ወርሒ ጥሪ ኣርባዕተ ሰልፍታት ዝቖመ ሕድገታዊ መንግስቲ ባይቶ ሽወደን ኣብ መንጎ ፖለቲካዊ ሰልፍታት ናይ መጀመርያን ፈላማይን ክትዕ ከም ዘካየደ ተፈሊጡ። እዚ ሓድሽ ኣሰላልፋ ፖለቲካዊ ሰልፍታት ሽወደን ዘግሃደ ኣጋጣሚ ብብዙሓት ወገናት ኣዘራራቢ ፖለቲካዊ ርእስቲ ከም ዝኾነ ክፍለጥ ተኻኢሉ ኣሎ። ኣብዚ ናይ መፈለምታ ባይቶኣዊ ክትዕ መራሕ መንግስቲ ስቴፋን ሎቨን ንሰልፉን ነቲ ንሱ ብልፍንቲ ዝመርሖ ዘሎ መንግስትን መተሓባብርቱ ሊበራውያንን ኣመልኪቱ ብዝሃቦ መብርሂ፣ ኣብ ኤውሮጳ እንዳማዕበለ ዝመጸ ሕሉፍ ሃገራውነት ኣብ ሽወደን ሱር ከይሰድድ ንምግታእ ሊበራላዊ ጽገናታት ተቐቢልካ መንግስቲ ምምስራት ምንባሩ ድሕሪ ምምልካት፣ ንሱን ሰልፉን ንዝወሰድዎ ስጉምቲ ኣብቲ ባይቶ ኣብሪሁ። መራሕ መንግስቲ ኣብ መደርኡ፣ ቁጠባ ሽወደን ኣብ ጽቡቕ ኩነታት ምህላውን ማሕበራዊ ሽግራት ንምፍታሕ ዘኽእሉ ዕድላት ርሒብ ምዃኖም ገሊጹ ኣሎ። ኣብዚ ናይ መጀመርያ ባይቶኣዊ ክትዕ ኩሎም ሰልፍታት ቀሪቦም ዕላማታቶምን ሓሳቦምን ከም ዝሃቡን፣ ሽወደን ካብ ዝተሓተ ፖለቲካዊ ደንበታት ናብ ገደብ ዘይብሉ ፖለቲካዊ ምትሕብባር ሰልፍታት ከም ዝተሰጋገረት ዘንጸባርቕ ምንባሩ ዝተፈላለዩ ተንተንቲ የንጸባርቑ ምህላዉ ይንገር። ኣብ ሽወደን ንተምሃሮ ካልኣይ ደረጃ ዝቐንዐ ሕጊ ኣብ ስራሕ ክውዕል ትጽቢት ከም ዝግበር ተፈሊጡ። ኣብ ሽወደን ኣብ ካልኣይ ደረጃ ኣብያተ ትምህርቲ ዝረኣይ ጉድለት ስነ ስርዓትን መስርሕ ምትዕንቓፍ ምምሃርን ምስትምሃርን ንምውጋድ ዘኽእል ውዑል ካልኣይ ደረጃ ትምህርቲ ወይ ከኣ ጂምናስየኣቭታለት ዝተባህለ ኣሰራርሓ ክተኣታቶ እማመ ቀሪቡ ከም ዘሎ ኮሚስዮን ካልኣይ ደረጃ ኣብያተ ትምህርቲ ወይ ከኣ ጂምናስየኮሚስዮን ኣብ ዝሃቦ ሓበሬታ ኣፍሊጡ። ብመሰረት እቲ ኮሚስዮን ዘቕረቦ እማመ፣ እቲ ውዑል ኣብ መንጎ ተምሃራይን ካልኣይ ደረጃ ምምሕዳር ቤት ትምህርትን ዝፍረም ኮይኑ፣ ተምሃሮ መሰላቶምን ግዴታኦምን ብምፍላጥ ከም ሰዓትካ ምኽባር፣ መስርሕ ምምሃርን ምስትምሃርን ካብ ምዕንቃፍን ምርባሽን ካብ ዘይምኽንያታዊ ብኩራትን ተቖጢቦም ክመሃሩ ዘገድድ ውዑል ከም ዝኸውንን ክብል ኣገልግሎት ዜና ተተ ንኣባላት እቲ ኮሚሽን ብምጥቃስ ዝዘርግሖ ዜና ሓቢሩ። ብዘይካዚ እቲ ኮሚሽን፣ ሽወደን ኣብ ውሽጢ 10 ዓመት ብውጽኢት ካልኣይ ደረጃ ትምህርቲ ዘለዋ ደረጃ ኣብ ዝበለጸ ንኽትስራዕ ዘኽእል ትልምታት ሓንጺጹ ከም ዘሎ እውን ተፈሊጡ። እዚ ሓድሽ ስጉምቲ ነቲ በብግዜኡ ክቐርቡ ዝጸንሑ መረረን ጥርዓንን ጉድለት ዲስፕሊን ተምሃሮ ከቃልል እዩ ዝብል ትጽቢት ተነቢርዎ ከም ዘሎ ይንገር። መንግስቲ ፈረንሳ ንፈረንሳውያን ኣባላት ዳዕሽ ዝነበሩ ካብ ሶርያ ተመሊሶም ኣብ ፈረንሳ ክነብሩ ከም ዘፍቅድ ሓቢሩ። ምውጻእ ወተሃደራት ኣሜሪካ ካብ ሶርያ ተኸቲሉ፣ ሚኒስተር ጉዳያት ወጻኢ ፈረንሳ ኣብ ሶርያ ተታሒዞም ዘለዉ ዜግነት ፈረንሳ ዘለዎም ኣባላት ዳዕሽ ነበር ናብ ፈረንሳ ክምለሱ ከፍቅድ ከም ዝኽእል ኣተንቢሁ ኣሎ። ሚኒስትሪ ወጻኢ ጉዳያት ፈረንሳ ከም ዝሓበሮ፣ ኣብ ሰሜናዊ ምብራቕ ሶርያ ዘሎ ወተሃደራዊ ኩነታት ምስ ምልዋጡ፣ እቶም ኣብ ቀይዲ ዘለዉ ኣባላት ዳዕሽ ነበር ኣምሊጦም ናብ ብዙሕ ቦታታት ፋሕ ከይብሉ ካብ ዝብል ስግኣት ኢና ነዚ ንገብር ዘለና ክብል ንድርኺት እቲ ውሳነ ኣብሪሁ ኣሎ። ይኹን እምበር፣ እቶም ሕዩራት ኣባላት ዳዕሽ ናብ ፈረንሳ እንተ ደኣ ተመሊሶም፣ ጉዳዮም ብሕጊ ከም ዝረኣይን ምስ ብዙሓት ኣብ ልዕሊ ፈረንሳ ዝተኻየዱ ግብረ ሽበራዊ መጥቃዕትታት ስለ ዝተሓሓዝ፣ እቲ ዝጸንከረ ኣተሓሕዛ ሕጊ ይጽበዮም ከም ዘሎ እቲ ሚኒስተር ወሲኹ ገሊጹ። ነዚ ንምምላስ፣ ኣባላት ዳዕሽ ፈረንሳውያን ንምምላስ ዝተመሓላለፈ ጻውዒት ብሕሉፍ የማናዊ ሰልፊ ፈረንሳ ዓቢ ተቓውሞ ኣጋጢምዎ ከም ዘሎ ንኣጃንስ ፍራንስ ፕረስ ብምጥቃስ ዜና ተተ ጸብጺቡ። ሞያዊ ብቕዓት ዘለዎም ሰባት ኣብ ሽወደን ክነብሩ ዘፍቅድ ሕጊ ኣብ ግብሪ ክውዕል እዩ። ሞያዊ ብቕዓት ዘለዎም ክኢላታትን ኣብ ሽወደን ክነብሩ ዘፍቅድ ሕጊ ኣብዞም ዝመጹ ዘለዉ 2 ዓመታት ኣብ ግብሪ ክውዕል ከም ዝኾነ ኣገልግሎት ዜና ተተ ሓቢሩ። እዚ ብሰንኪ ኣብ ወርሒ ጥሪ ዝተበጽሐ ፖለቲካዊ ስምምዕ ኣርባዕተ ሰልፍታት ሽወደን ነቲ ዛጊት ኣብ መስርሕ ዘሎ ሕጊ መንበሪ ፍቓድ ምኽንያት ስራሕ ኣጸቢቑ ከቃልሎ ምዃኑ ተገሚቱ ኣሎ። ክሳብ ሕጂ ዝስርሓሉ ዘሎ ኣሰራርሓ ፍቓድ ሰራሕተኛታት ወይ ከኣ ወሃብቲ ስራሕ ብዝገበርዎ ንኣሽቱ ጌጋታት ፍቓድ ስርሖምን መንበሪኦምን ከም ዘይናዋሕን ስጋብ ምስጓግ ካብ ሃገር ከም ዘኸትልን ይፍለጥ። እዚ ሓድሽ ሕጊ ሰብ ሞያ ፍቓድ መንበሪ ብዝቐለለ ኣገባብ ከም ዝረኽቡ ኣብ ምግባርን ምስ ኩነታት ውዕልን ኩነታት ስርሖምን ተዛሚዱ ዜግነት ንምርካብ ተኽእሎ ክህልዎ ምዃኑ እውን እቲ ዝተረኽበ ዜና ሓቢሩ ኣሎ። እቲ ሓድሽ ሕጊ ኣብ 2021 ኣብ ተግባራውነት ክውዕል ትጽቢት ይግበር። ቤት ጽሕፈት ዕዮ ሽወደን ወይ ከዓ ኣርቤትስፎርሜድሊን ዓብዪ ቁጽሪ ሰራሕተኛታት ካብ ስርሖም ኣሰናቢቱ። ብመሰረት ኣብ መንጎ ኣርባዕቲአን ሰልፍታት ማለት ሰልፊ ሶሻል ዴሞክራት፣ ሊበራል፣ ሰንተርን ሚልዮን እተበጽሐ ፖለቲካዊ ስምምዕን ከምኡ እውን ኣብ ግብሪ ዝወዓለ ባጀት ተቃወምትን ብቤት ጽሕፈት ዕዮ 4500 ሰራሕተኛታት ከፋኑ ከም ዝተገደደ ብዚ ሰሙን እዚ ዓቢ ዜና ኮይኑ ቀንዩ። ነዚ ተኸቲሉ እቲ ውሳነ ካብ ብዙሓት ወገናት ከቢድ ነቐፌታ ሻቕሎትን ከም ዘለዓለ እውን ይግለጽ ኣሎ። ቤት ጽሕፈት ዕዮ ኣርቤትስፎርሜድሊን ካብ ዕማሙ ብምጉዳል ብሕታውያን ኩባንያታት ስራሕ ናይ ምንዳይ ዕማም ክረኽባ ከም ዝኾናን ካብ ፖለቲካዊ ስምምዕ ኣርባዕተ ፖለቲካዊ ሰልፍታት ወርሒ ጥሪ 1 ምዃኑ ይንገር። ቤት ጽሕፈት ዕዮ ዳግመ ውደባ ከም ዘድልዮን ኣብ ዝተወሰኑ ዕማማት ክሕጸር ዝገብር ምዃኑ እውን ተፈሊጡ ኣሎ። ቤት ጽሕፈት ዕዮ ሽወደን ኣብ መላእ ሃገር ካብ ዘለውዎ 13,000 ሰራሕተኛታት 4500 ከፋኑ ዝተገደደሉ ምኽንያትን ንውሳንኡ ከብርህን ዘተ ምስ ማሕበራትን መሰል ሰራሕተኛታትን ይገብር ከም ዘሎ እውን ክፍለጥ ተኻኢሉ ኣሎ። ማሕበራት ሰራሕተኛታት ሽወደን ነቲ ብልዕሊ ቤት ጽሕፈት ዕዮ ዝግበር ተመዲቡ ዘሎ ዳግመ ውደባ ከም ዝነቐፍዎን እቶም ዕማም እቲ ቤት ጽሕፈት ተኪኦም ክሰርሑ ተባሂለን ዘለዋ ብሕታውያን ኩባንያታት ነቲ ስራሕ ብግቡእ ክዓሞ እየን ዝብል እምነት ከም ዘይብለን ሓቢረን ከም ዘለዋ ጸብጻባት ማዕከናት ዜና ሽወደን ጠቒሱ ዝተፈላለዩ ሪፖርተራት ገሊጾም ኣለዉ። ዝኸበርኩም ተኸታተልቲ መደብና፣ ስጋብ ሕጂ ክትከታተልዎ ዝጸናሕኩም እዩ ናይ ሎማዓንቲ ዜናታትና እዩ። ንኽራማትን ከምኡ እውን ኣብ ሽወደን ዘሎ ኩነታት ኣየር ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ናባኹም ከብሎ እየ። ንምክትታሉ እንዳዓደምኩ ኣብ መወዳእታ ድሕሪ ዜናይ ምስ ተመለስና ሓበሬታ ካብ ስቱድዮና ክህልወና እዩ። ምሳና ጽንሑ። ዝኸበርኩም ተኸታተልቲ መደብ፣ ኣብ ዌብሳይት ከምኡ እውን ኣብ ዩቲዩብን ፌስቡክን ዝሃብኩምና ርእይቶታት ተቐቢልና ኣለና። ፈነወ ቴሌቪዥንና ናብ መዓልታዊ ንምስግጋር ጻዕርታት ይግበር ከም ዘሎን፣ ይኹን እምበር ኣብ ቴሌቪዥን ዝፍኖ ፈነወ ኣብ ሰሙን ክልተ ግዜ ሶኒን ዓርብን ኮይኑ፣ ኩሉ ግዜ ግን ዝያዳ ሓበሬታታት ኣብ ዌብሳይትናን ከምኡ እውን ኣብ ፌስቡክ ዘሎ ፈነወታትናን ከም ዘሎ በዚ ኣጋጣሚ እዚ እንዳገለጽና፣ እቲ ዝሃብኩሞ ርእይቶን ጠለባትን ግን ኣብ ስራሕ ከም ዘሎ በዚ ኣጋጣሚ እዚ እንዳሓበርና፣ ናይ ሎሚ ዝተዳለወ ሓፈሻዊ መደብና በዚ ወዲእና ኣለና። ናብ ዝመጽእ ዘሎ ሰሙን ስጋብ ንራኸብ፣ ሰላም፣ ደሓን ቀንዩ።